ደቂ ሃገረይ፣ ደቂ ሃገረይ፣ ሃየ ንቐሉ፣ ሕማመን ጀሚርወን እዩ ወየን ኣምሓሩ። ታራና ይጽበየና ኣሎ ብድሕሪ ተጋሩ። ደቂ ናቕፋ፣ ደቂ ሳሕል፣ ሃየ ንቐሉ፣ ደቂ ሓማሴን ጋሽ ባርካ፣ ሃየ ንቐሉ። ደቂ ሰራየ ኣከለ፣ ሃየ ንቐሉ፣ ደቂ ደንከል ቀይሕ ባሕሪ፣ ሃየ ንቐሉ፣ ከይንኸውን መፍተት ወኻሩ። ግን ሃገረይ ኢልኩም ደኣ ዘምሩ፣ ህዝበይ ኢልኩም ደኣ ዘምሩ፣ ሃገረይ ህዝበይ ዝበለይ ዝነብር ከቢሩ። ዞባ ወዲ ዞባ ኣይተልዕሉ፣ መጀመርያ ሃገር ተሃሉ። ኣለውና ኣብ ሓደ ጉድጓድ ዝተቐብሩ፣ ዞባን ሃይማኖትን ከይልዓሉ፣ ሃገር እንዳበሉ ህይወቶም ዝኸፈሉ። ቀጥ በሉ ኣሰሮም ተኸተሉ፣ ዓጽሞም ከይወግኣና እሾኽ ኮይኑ፣ ዓጽሞም ከይወግኣና እሾኽ ኮይኑ። ሃየ ሕጂ ንቐሉ ብሕልፈት ከይትነብሩ፣ ጀጋኑ ከይዶም እዮም ልዕሊ ግቡኦም ዝገበሩ፣ ኣብ ሓደ ግጥም ድርብ ኣሕዋት እናተኸፍሉ፣ ድሕሪ ብዙሕ ከርተት መጓእቲ ህይወቶም እንዳኸፈሉ። ሞት ደኣ ንቡር እንዳኣሉ፣ ክንደይ ጅግና ሓመድ ዘይተቐብሩ ሃገር እንዳበሉ፣ ሕልፈት ይግናይ፣ ኮለኻ ሞት ብታሪክካ ትሓፍረሉ። ሕልፈት ይግናይ፣ ኮለኻ ሞት ብታሪክካ ትሓፍረሉ። ህዝቢ ከይሓስሞ ብሕጊ ንመራሕ ንዝበሉ፣ ንገለ ብቓጻ ቀንጺሉ፣ ንገለ ብህይወት ተቐቢሩ። ጀጋኑ ሓቒቖም ሃገር እንዳበሉ፣ ሎምስ ኢድና ይጥዓማ፣ ዒራዒሮ ይእተዋ ከምታ ተግባሩ። ኣብኣ ንዳጉኖም ምስ ኮራኹሩ፣ ኣብኣ ንዳጉኖም ምስ ኮራኹሩ። ደቂ ሃገረይ፣ ሕጊ እንዳበልኩም ግዜ ኣይትቕተሉ፣ ዝሓዝካ ሕሽካ ርክብ እዋኑ። ጥራይ ሕልና ግበሩ፣ ብጻይኩም ኣኽብሩ። ቅዋም ኣሎ ሊቃውንቲ ዝደኸምሉ፣ ሕጊ እንዳባ እውን ኣሎ ዲሞክራሲ ባዕሉ ዝጎደለ ህዝቢ ዝምልኣሉ። ኣቦታትና ነይሮም ብሕልና ባይቶ ዝተኽሉ፣ ድኻ ንኸይነብዕ ዘንጊ ሕጊ ይምልምሉ፣ ዘኽታም ንኸይነብዕ ብሕጊ እንዳባ ይምድሩ፣ ጽባሕ ባይቶኦም ከኣ ማይ የፈልፍሉ። ጀጋኑ ወሊዶም ዝመልመሉ፣ ብሕልና ብስነ ምግባር ተመልመሉ። እወ ተወሊዶም ንመሬቶም መስዋእቲ ዝኸፍሉ፣ ሜዳ ወሪዶም ገዳ ይበሉ። ሓደ ንዓሰርተ ሕለፍያ ኮይኑ ብድሩዓት ታንኪ እንዳተሃድኑ፣ ንሶም እዮም ከኣ ናጽነት ዘበሰሩ፣ ንብጻዮም መስዋእቲ እንዳኸፈሉ። እወ ግናያት ከኣ ነይሮም ብስልጣን ዝሰኸሩ፣ ከም በዓል ወዲ መድሂን ወኻሩ። ብድሕሪት ኮይኖም ብጾቶም ዝቐትሉ፣ ከም ርጉም ቫይረስ እንዳሽክዑ ዝነብሩ፣ ሰብ መሰል ከም ተመን ዝውርወሩ፣ ፍቖዶ ጠንቆልቲ ዝኹብልሉ። እምበር እዚ ኩሉ ጅግና በዓል ሕልና እዩ ነይሩ። እዚ ኩሉ ጅግና በዓል ሕልና እዩ ነይሩ። ደቂ ሃገረይ፣ ትሰምዑ ዶ ኣለኹም ትከታተሉ? ርእሶም ይንቕንቑ ብኹናት ዝተሳዕሩ። ንሶም ዋላ ሓንቲ ዘይገበሩ፣ ጸላኢ ከምኡ እዩ ንኣመሉ፣ ሕቖ ደንዲኑ እዩ በትሪ ዘዳሉ። ወኪል ሰዲዶም ጸኒሖም ንዓና መሲሉ፣ ተመሃራይ ከይመሃር ኣብ ባሕሪ ጥሒሉ፣ ሓረስታይ ከይሓርስ ግራት ቃዲሩ፣ መንእሰይ ከይሰርሕ ኣብ ድፋዕ ማሲኑ፣ ነጋዳይ ከይነግድ ፈቐዶ ሃገራት ኮብሊሉ፣ ኣያታትና ናብ ሸላ ኣሕሪሩ፣ ገረብ ብሓኽላ ዕሱባት ኣዋፊሩ፣ ናይ ጃንሆይ ደጊምዋ ህያው ምስክሩ፣ ሒነ ፈዲልና ናይ በዓል ገታቸው ተኣምሩ፣ በዚ ከኣ ድኽምቲ ኤርትራ ፈጢሩ፣ እተው ብሎም ኣሎ ሕጂ ተኾይንሉ፣ እተው ብሎም ኣሎ ተኾይንሉ። ኣታ ዕድል ዲሓሲሙ ወይ ግርህና ይበዲሉ፣ እዛ ውልዲ ሃገር ጓል ሰማእታት ሕድሪ ጀጋኑ፣ ክትምራሕ ዘይግባኣ ብናይ ወለዶ ቅልውላው ዝሓመሙ፣ እሞ ዝኾነስ ኮይኑ ደኒንካ ደይንባዕ ኮይኑ፣ ጥራይ ካብ ዝሓለፈ ተምሃሩ፣ ሃየ ሕጂ እጅግኹም ሰብስቡ ይኣክል በሉ፣ ግዜ ኣይንሃቦ ንሓዞ በሉ፣ ተወርዊሩ እንዲ ከም መንደላይ ተመን ናብታ ዓባይ ሃገሩ፣ ተልእኹ ክፍጽም ሰዓቱ እኺሉ፣ መዓት ዶ ፈዲልና ኮሊሉ ኮሊሉ፣ እዚ ዳ ዓዲ ሃሎ ኮሎ እኳ ዘይተኻእለ ተንኮሉ፣ ዓዲ ሃሎ ኮሎ እኳ ዘይተኻእለ ተንኮሉ። እወ፣ እወ ኣለዉ ደገፍቲ ዝበሃሉ፣ ለውጢ ንኸይመጽእ ማሕለኻ ዝኾኑ፣ ጎድኒ ጎድንና ዝከታተሉ፣ ሕማቕ ስም ንፉዓት እንዲ ተባሂሉ። ኣቱም ሰባት ገለ ራቦት ይሰዲድልና እዝግዮ ባበሉ፣ ጃንዳ እንተበለ ጃንዳ ኣብሉ፣ ጭፍራ እንተበለ ጭፍራ ኣብሉ፣ ኣብዚኦም ወዲቓ ዝዓዲ ጀጋኑ። ኣቱም ሰባት እንታይ መሊስዎም ኣብዚ ኩሉ ብሕጊ ንመራሕ ዘይብሉ፣ ንደመር እንዳበሉ ዝድብሉ፣ ሃገር ኮላቶም መስሕብ ናይ ኩሉ፣ ታሪኽ ኮለዎም ልዕሊ ኩሉ፣ ኣያታት ነይሮሞም ኣብ ጓህሪ ዝድብሉ፣ ሎሚ ንደመር ክብሉ ከስዐ ጉርንጉራ እንዲ ተባሂሉ። ወዲ መድሂን ተበለ ብተንኮሉ፣ ንሶም ከናገለል ክቕልቀሉ፣ ንሱ ደኣ ይሕውሳዎ ተኾይኑሉ፣ ካብ ጎንደር እንዲመጺኡ ብስለያ ተመልሚሉ። ብገበን እንዲ ብስልጣን ተሰቒሉ፣ ይፈልጥ እንዲ ብኤርትራ ቦታ ከም ዘይብሉ፣ ይሕውሳዎ ተኾይኑሉ፣ ብዕግርግር ስልጣን ይሕሉ፣ ደቁ የውሕስ ናብታ ዓባይ ሃገሩ። ከፊእና ዘሎ እዞም ደገፍቲ ዝበሃሉ፣ ሰብ ክመሃር ዘይመሃሩ፣ ብረብሓ ተዓሲቦም ዓገብ ዘይብሉ፣ ህዝብን ሃገርን ከጥፍኡ በትሪ ዝቐብሉ፣ እምበር ኣምሓራ እውን ንፈልጦም ኢና እንታይ ከም ዝደልዩ። ኣታ ነዚ ተጋዳላይ ኢሎም ክምክሕሉ፣ ብስም ዝነገሰ ጀጋኑ ቀቲሉ፣ ብሓሶት ዝነገሰ ኣሕዋት ኣቃቲሉ፣ ኣብታ ሕብእቲ ሰልፊ ተኸዊሉ፣ ኣበይ ናይ ግንባር ደኣ ቡምባ ወርዊሩ? ኣንታ ነዚስ መንግስቲ ኢሎም ክሰግድሉ፣ ፈለስቲ ዝኣስር ዓለም ዝመነኑ፣ መሻይኽ ዝኣስር ቁርኣን ዘልዓሉ፣ ምስ ምዉታት ዝበኣስ ሕልና ዘይብሉ፣ ኣብ ምቕታል ብጾቱ ሽውሃቱ ዝዓግበሉ፣ ስንኩላን ዝርሽን ኣካሎም ዝኸፈሉ፣ ኣብ ጥፍኣት መንእሰያት ጸሓይ ዝበርቀሉ፣ ነዚስ መንግስቲ ኢሎም ክሰግድሉ፣ መን ክቐጽሉ ቆሚጡሉ? እወ፣ ህግደፍ ደኣ ገለ እንዲ ወሊዱ፣ ኣንታ ኣብ ዝዓመረ ጓይላ እዮም ዝኽድዱ። ካብ ንሓዎም ከኣ ንጓና እዮም ዝሰግዱ፣ ንኣሕዋቶም ናጸላም ይፈርዱ። ኣታ ናይዚኦም ጭካነስ ገዲዱ፣ መሬት ዓሪብዎም ንጸጋም ክኸዱ። በሉ ታሪኽስ ኣይምሕርኒ ክጸንሕ እዩ ተሰኒዱ። ክንደይ ደኣ ክሓፍሩ እዮም ካብዚኦም ዝውለዱ፣ ክንደይ ክሓፍሩ እዮም ካብዚኦም ዝውለዱ። በሉ ኣይንሰምዕን ኣይንመዓድን እንተበሉ፣ ንጎንደሮም ኺዱ እንድሽ ይበሉ። ዝተደጎለ ሓውስ ጠፍአ መስል ይበልዎም በሉ። ኤርትራስ ኣለናያ ሰብ ሕልና ተረፍ ጀጋኑ፣ ኤርትራስ ኣለናያ ሰብ ሕልና ተረፍ ጀጋኑ። ዘለኣለማዊ ዝኽሪ ንስዋኣትና፣ ክንዕወት ኢና። ፍትሒ ንውጽዓት። ሓጎስ ገብረሂወት።